ሰላም ሰላም ኩላኹም ተኸታተልቲ ኤምቲች ሚድያ ከመይ ቀኒኹም? ኣነ ብጣዕሚ ፅቡቅን እዮም ንስኹም ፅቡቅን እዮም ተስፋ ገብር እምበኣረ ከስ ሎሚ ከዓ ሓትመደ ብዛዕባ ኪነማስተር ከመይ ቢልና ኣብዴት ከም ንገብሮ ነቲ ኒው ቨርሽን ክንርኢና ማለት እዩ። ምናልባት ከምዚ ትሪእዎ ዘለኹም ንድሕሪ ኣብዴት ገብርዎ ንድሕሪ ኢልኩም እዛ ቪድዮ ንዓኹም እዮም ማለት እዩ። ምክንያቱ ኪነማስተር ንድሕሪ ካብ ፕሌስቶር ንድሕሪ ውሪድናዮ ዳይረክት ኣርማ ዘለዎ ዝመፀና ግን ኣርማ ዘይብሉ ካበይን ብኸመይን ከም ንብርቶ ከሎ መዓልቲ ክንርኢና ማለት እዩ። ምክንያቱ ኣብዴት ምስ በለና ዳይሬክትሪ ክሰርሓልና ኣይክእልን ማለት እዩ ሞባይልና። ስለዚ ብሕፅር ዝበለ መጀመርታ እንታይና ንገብር ነታ ኪነማስተር ምሳና ዝፅንሓት ንዓኣ ኣን ኢንስታል ክንብላ ክንክእል ኣለና ማለት እዩ። ስለዚ ንዓኣ ካብ ሞባይልና ክንኣልያ ኣለና። ምናልባት ኣነ ኣን ኢንስታል ኢለ ኣለኹ ያ ምናልባት ክንሪአና። ስለዚ ሕጂ ከይዳላ ማለት የላን። ስለዚ ኣን ኢንስታል ኢለ ኣለኹ ማለት እዩ ነታ ኣፕሊኬሽን። ብድሕሪ እዚ እንታይ ዝገብር ብቐጥታ ናብ ጎግል ክሮም ኢና ንከይድ፣ ምክንያቱ ካብኡ ኢና ስቶሬጅ ካብኡ ኢና ክነውርድ ካብ ካልእ ስቶሪ ኢና ክነውርዳ ማለት እዩ። ስለዚ ኣብኡ ምስከትና ኣብ ጎግል ክሮም ኪነማስተር ፕሮ ዶት ሲሲ ንብል ማለት እዩ እናፅሕፍ ሰርች ንብላ። ስለዚ እናተይ ንኣብነት ኣነ ፅሒፍያ ስለ ዝነበርኩ መፅያት ንብላ ብከምዚ ከዓ ንስኹም ኣብኡ ትጥውቋ ማለት እዩ። ብድሕሪ እዚ ብዛዕባ እቲ ኪነማስተር ብምሉእ እዩ ይመፅና ማለት እዩ። ስለዚ ኣብዚ ንሪኣ ዘለና ማለት እዩ እዚኣ ዳውንሎድ ኪነማስተር ፕሮ ትብለና ኣብኣ ነጥብቅ ማለት እዩ። ብድሕሪኡ ብዛዕባ እቲ ኪነማስተር ከዓ ኣብዚ ሓበሬታ ይመፅና ማለት እዩ። ንኣብነት 13 ጁን ከም ኣብዴት ከም ዝኾነ ከምኡውን 100 ሚሊዮን እንትኸውን እቲ ቨርዥን ናቱ ብምሉእ ኣብዚ መፅና። ስለዚ ኣብዚ ንሪኣ ዘለና ዳውንሎድ ንብላ ማለት እዩ። እዚ የሕልፈና እዩ ብድሕሪ እዩ ፀገም ዝበሃል የብሉን። ምናልባት ኣብዚ እውን ይድገማሉ ኩሉ እቲ ሓበሬታት። ስለዚ ኣብዚ ነቲ ቀሲልና ክንሪኢ ንኽእል ኢና። ዘገድሰና ብዛዕባ እቲ ኣፕሊኬሽን ንድሕሪ ኮይኑ እንታይ እንታይ መዓስ ብኸመይ ከም ንጥቅመሉ ወይ ከዓ ብኸመይ እውን ዳውንሎድ ከም ንብሎ ናብዚ ክንረኽቡ ንኽእል ኢና ብቐሊሉ። ስለዚ ናብቲ ስቴፕ ብስቴፕ ንድሕሪ ከድና ብቐሊሉ ክነውርዶ ንኽእል ኢና ማለት እዩ። ስለዚ ምናልባት ያ ሪብና ኣለና ኣብዚ ንሪኦ ከም ዘለና ኣርባዕተ ኣማራፅታት ኣለና። ምናልባት ኣነ ካብታ ቀዳመይቲ በታ ቀዳመይቲ ክፍትና እየ ብኣ ዳውንሎድ ክንብላ ኢና ማለት እዩ። ድሕሪኡ ኣብዚ ሰማያዊ ንሪኦ ዘለና ከዓ ብድሕሪኡ እንደገና ዳውንሎድ ምላት እዩ ከምዚ ክመፀና እዩ ማለት እዩ። ያ ዳውንሎድ ኤጌን ኣብዛ ናይ ኣጋጣሚ ኣንቱ ዳውንሎድ ኢለ ስለ ዝነበርኩ ከም ካልኣይ ግዜ ዳውንሎድ ኤጌን ይብለን ኣሎ። ዳውንሎድ ትብልዋ ንስኹም እውን ድሕሪኡ ድሕሪ ደሪኻ ትላዕሊ ዲቴል ዝብል ኣሎ ኣብኣ ኣቲኻ ኣበይ ዳውንሎድ ትብሎ ከም ዘለካ ብቐጥታ ክወስደካ እዩ ማለት እዩ። እንዳርኣኻ ከዓ ምስ ወድአት ከዓ ኢንስታል ክትብላ ኢኻ ማለት እዩ። ምክንያቱ ዳውንሎድ ኮይናላ ማለት እዩ ሕጂ። ስለዚ ኣብኣ እንድሕሪ ጠዊቀ እያ ኣነ ከዓ ኢንስታል ይብላ ኣለኹ ማለት እዩ። ስለዚ ኢንስታል በላ ያ ስለዚ ቁርብ ክንፅመም ኢና ኢንስታል ትብለና ኣላ ያ። ድሕሪ እዚ ወይ ዳን ወይ ከዓ ኦፕን ንብላ ማለት እዩ። ድሕሪ ክንከፍቶ ንድሕሪ ኮይና ሕጂ ንጥቀመሉ ንድሕሪ ኮይና ኦፕን ንብል። ንድሕሪ ሕጂ ንጥቀመሉ ኮይና ከዓ ዳን ኢልና ክንወፅእ ንኽእል ኢና። ስለዚ ኦፕን ንብላ ኣለና። ድሕሪኡ ኦኬ ትብላ ማለት እዩ። መብዛሕትኡ ኢንፎርሜሽን ዝመፀካ ኣክሰፕት ክትብሎ ትክእል ኣለካ ክትገብረ ኣለካ ማለት እዩ። ኦኬ ትብሎ ትክእል ኣለካ ምክንያቱ ምስቲ ተርምስ ናቶም ክትሰማማዕ ትክእል ኣለካ ማለት እዩ። ክከፍትርካ ንድሕሪ ኮይኑ ድሕሪ እዚውን ኦኬ ንብላ ማለት እዩ። ዌልኮም ምስ መፀና ድሕሪ ምናልባት ግዝፍ ስለ ዝበለ ንዓኹም ኣይረኣየኩም ግን እቲ ኣፕሊኬሽን ተኸፊታ ኣላ ማለት እዩ። ስለዚ ኣብዚ ብድሕሪኡ ኣለው ክንብሎ ኣለና ንሪኦ ከም ዘለና ከዓ ኣነ ምናልባት ንዓኹም ፈተንታ ዝኸውን ከሪኤኩም ክፍትን እየ። ከምዚ ትሪእዎ ንድሕሪ ሃሊኹም ከዓ ኣብቲ ላዕለዋይ ኮርነር ዝኾነ ኣርማ ናይ ኪነማስተር የብላን ማለት እዩ። ስለዚ እዚኣ ኣፕሊኬሽን እዚኣ እታ ቅድም ዝጥቀመላ ዝነበርና ወይ ከዓ ኣነ እውን ዝጥቀመላ ዝነበርኩ ዝኾነ ኣርማ ዘይብላ ኪነማስተር እያ ማለት እዩ። ስለዚ ያ መብዛሕትኡ ግዜ ብፍላይ ኣብዚ ሕጂ እዋን ቀደም ዳሓኒ ነይሩ ሕጂ ግን ኣፕዴት ግብሮ እንዳበሉ ብዙሕ ግዜ እዮም ኣፕዴት ዝገብሮ ዘለዉ። ምናልባት እውን ቀጢፉን ክሰርሓልካ ይክእልኒ። ስለዚ ዝኾነ ፀገም ድሕሪ ፀኒሕካ ብዛዕባ ኪነማስተር ኣፕዴት
እዚኣ ንዓኸያ ማለት እዩ። ብቕልል ዝበለ ከምዚ ጌርና ክነብርዶ ንኽእል ኢና ማለት እዩ። ስለዚ ንኣብነት ያ ካልእ ምናልባት ያ ነዚ ቻናል ሓደስቲ ዝኾንኩም ከዓ ሳብስክራይብ ክትብሉ በዚ ኣጋጣሚ ይምሕፀነኩም ማለት እዩ። ብዝኾነ ፅኒትኩም ስለ ሰማዕኹምኒ ብልብ የመስግነኩም። ብካልእ ብደይ ክሳብ ንረኸብ ስለሰማዕ እዩ። ቴንክ ዩ።